ኣብ ናይ ሎሚ ዓመት ዙር ኣሚሳ ባንኮ ጋቦን ናይ ግዜ ብጫ ማልያ ወሲዱ ምስ ፕሮፌሽናል ተቐዳዳማይ ናትናኤል ብርሃነ ዘመዓራርዮ ክብሪ ክለብስ ተቓሪቡ ዝነበረ ተቐዳዳማይ ተስፎም ዑቕባማርያም ካብ ደቡብ ኣፍሪቃዊት ኮንቲነንታል ክለብ MTN ናብ ኤርትራዊት ክለብ ሰምበል ከም ዝተጸንበረ ካብ ክለብ ሰምበል ዝበጽሓና ሓበሬታ ኣረዲኡ። ምስ ኤርትራውያን ተቐዳደምቲ ሜሮን ተሾመን መትከል እዮብን ብምዃን ምስ ካልኣይቲ ክለብ MTN ጽቡቕ ናይ ጸወታ ግዜ ዘሕለፈ ተቐዳዳማይ ተስፎም ዑቕባማርያም ዝሓለፈ ሰሙን ካብ ጋቦን ድሕሪ ምምላሱ ምስ ክለብ ሰምበል ዝጽንበር ዘሎ። ኣብዚ ድሮ ሓደ ወርሒ ኣቑጺሩ ዘሎ ወቕቲ ቅድድም ብሽክለታ 2016 ተስፎም ኣብ ሸውዓተ መዓልታት 774 ኪሎ ሜተር ርሕቀት ኣብ ኮረሻ ብሽክለታ ተወጢሑ ዘዊሩ ኣሎ። ተስፎም ኣብ ናይ ሎሚ ዓመት ዙር ኣሚሳ ባንኮ ጋቦን ብጫ ማልያ ክወስድ ልዑል ትጽቢት ኣብ ዝተገብረሉ ኣብ ውድድር ክሮኖሜተር ናይ 4 ኪሎ ሜተር ምዃኑ እዩ ግዜ ብምብኻን እዩ ራብዓይ ደረጃ ክሕዝ ክኢሉ። ኣብ ናይ ግዜ እውን እንተኾነ ሓምሻይ ደረጃ ክሕዝ ምኽኣሉ ሓያልነቱ ኣመስኪሩ እዩ። ኣሰልጣኒ ክለብ ሰምበል በረኸት ዘርአ ምምጻእ ናይዚ ምኩር ተቐዳዳማይ ንክለብ ሰምበል ኣዝዩ ሓጋዚ ምዃኑን ተስፎም ካብ ብዙሓት ጋንታ ድሕሪ ዝቐረበሉ ጻውዒት ናብ ሰምበል ክጽንበር ምኽኣሉ ከም ዘሐጎሶን ኣብ ዝሃበና ሓበሬታ ኣረዲኡ። ተስፎም ዑቕባማርያም ዘውዲ ቻምፒዮን ኣፍሪቃ 2013 ከም ዝደፍአ ዝፍለጥ እዩ። ብዘይካዚ ኣሰልጣኒ በረኸት ዘርአ ክለብ ሰምበል ኣብ 2016 ዝያዳ ሓይላ ንምቕራብ ቅድሚ ገለ ሳምንታት ንተቐዳዳማይ ክለብ ኤሪቴል ዮናስ ፍስሃየ ናብ መሳርዑ ከም ዝጸንበሮ ኣረዲኡ። ኣብ 1996 ምስ ናይ ሕጂ ኣሰልጣኒ ናይ ሽዑ ተቐዳዳማይ ዮናስ ዘካርያስ ብምዃን ኣብ ውድድር ኦሎምፒክ ኣትላንታ ንምስታፍ ከይዱ ብዝነበረ በረኸት ዘርአ ትእለ ዘላን ዝሓለፈ ዓመት ዝያዳ ተወዳዳሪት ኮይና ዝቐረበትን ክለብ ሰምበል ዘዋሪት ዋንጫ ዞባ ማእከል ንምዕታር ካብ ዝተዳለዋ ኣርባዕተ ወናጩ ንብሙሉአን ከም ዝዓተረተን ዝፍለጥ እዩ። እዛ ጋንታ ኣብዚ ዓመተ ስፖርት ገለ ኣብ ካልኣይ ዲቪዥን ዝነበሩ ተቐዳደምቲ ናብ ቀዳማይ ዲቪዥን ከም ተስግሮምን ካብ ሳልሳይ ዲቪዥን ድማ ናብ ካልኣይ ዲቪዥን ከም ትጽንብሮምን ኣሰልጣኒኣ በረኸት ዘርአ ብተወሳኺ የፍልጥ። ኣብ ኣርባዕተ ዝተፈላለዩ ዙራት ኤርትራ ከም ተሓጋጋዚ ኮሚሽነር ኮይኑ ዝሰርሐ በረኸት ዘርአ ኣብ ኮሚተ ዳንነት ፈደረሽን ቅድድም ብሽክለታ ድሕሪ ምዕያዩ እዩ ንክለብ ሰምበል ከሰልጥና ጻውዒት ቀሪቡሉ። ዝኸበርኩም ተዓዘብቲ፣